ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ሰሉስ 10 ጥሪ 2023 እዩ። ናይ ሰዓት እዚ ፈነወና ይፍልም ኣሎ። ምክትታልኩም እናዓደምና ዜና ከነቐድም ኢና። ኣርእስታት እንሆ። ኤርትራ ናብ ንጡፍ ኣባልነት ኢጋድ ክትምለስ ፕረዚደንት ኬንያ ጻዕርታት የካይድ ከም ዘሎ ተገሊጹ። ኣትለት ራሄል ዳንኤል ኣብ ኢጣልያን ስጳኛን ብሓደ መዓልቲ ተረሓሒቑ ኣብ ዝተኻየደ ክልተ ውድድራት ጉያ መሮር ተዓዊታ። ሕቡራት ኢማራት ዓረብ ንኣይሁዳውያን ዝበጽሖም ግፍዕታት ሆሎኮስት ኣብ ኣብያተ ትምህርቲ ክትምህር እያ። هذه إذاعة إرنا. ዜና ብዝርዝር። ኤርትራ ናብ ንጡፍ ኣባልነት ዞባዊ ውድብ መንግስታዊ በይናዊ በዓል ስልጣን ወይ ኢጋድ ንኽትምለስ ፕረዚደንት ኬንያ ዊልያም ሩቶ ዲፕሎማስያዊ ጻዕርታት የካይድ ከም ዘሎ መርበብ ዜና ዘ ኢስት ኣፍሪካን ገሊጹ። እቲ መርበብ ዜና ንምንጭታት ዲፕሎማሲ ብምጥቃስ ብ8 ጥሪ ኣብ ዘርግሖ ጸብጻብ፣ ኣቦ ወንበርነት ኢጋድ ክርከብ ትጽቢት ዝግበረሉ ዘሎ ፕረዚደንት ኬንያ፣ ኤርትራ ትኹን ካልእ ኣባልቲ ዞባዊ ውድብ ክትንጸል ዘይኮነ፣ ጸገማት ብምዝራብ ክፍታሕ ኣለዎ ዝብል ተበግሶ ወሲዱ ምህላው ኣረዲኡ። ኤርትራ ካብ 1993 ኣትሒዛ ኣባል ኢጋድ እኳ እንተኾነት፣ ምስ ምውላዕ ናይቲ ኣብ 1998 ክሳብ 2000 ምስ ኢትዮጵያ ዝተኻየደ ኲናት ኣባልነታ ኣደስኪላ እያ ጸኒሓ። እታ ሃገር ክሳብ እዚ እዋን ኣባልነታ ምሉእ ብምሉእ እኳ እንተዘይኣለየት፣ ንጡፍ ኣበርክቶ ግን ኣይጸንሓን። ኢትዮጵያ፣ ጅቡቲ፣ ሱዳን፣ ደቡብ ሱዳን፣ ሶማል፣ ኡጋንዳን ኬንያን ዝኣባላቱ ኢጋድ ኣብ ዘካይዶ ዞባዊ ዋዕላታት ባንዴራ ኤርትራ ትስቀል እኳ እንተኾነት፣ ወኪል ኤርትራ ግና ኣይሳተፍን እዩ። ኣብ ስልጣን ካብ ዝመጽእ 100 መዓልታት ኣቑጺሩ ዘሎ ፕረዚደንት ኬንያ ዊልያም ሩቶ፣ ኤርትራ ናብ ንጡፍ ኣባልነት ኢጋድ ክትምለስ ጥራይ ዘይኮነ፣ ኣብታ እዋናዊ ስልጣን ኣቦ ወንበርነት ኢጋድ ሒዛ ዘላ ሱዳን ንዘሎ ፖለቲካዊ መስርሕ እውን እጃሙ ከበርክት ከም ዘለዎ እዩ ዝኣምን። እቲ ፕረዚደንት ኣብ ዝሓለፈ ሰለስተ ኣዋርሕ ናብ ኢትዮጵያ፣ ኡጋንዳ፣ ታንዛንያ፣ ግብጺ፣ ዴሞክራስያዊት ሪፐብሊክ ኮንጎ፣ ደቡብ ሱዳንን ኤርትራን ወግዓዊ ናይ ስራሕ ምብጻሕ ብምክያድ ምስ መራሕተን ኣብ ዞባዊ ጉዳያት ተመያይጡ እዩ። ማእከላይ ቤት ጽሕፈቱ ኣብ ጅቡቲ ዝኾነ ኢጋድ ብዋና ጸሓፊ ዝምራሕ ዞባዊ ውድብ ኮይኑ፣ ኣባላት ሃገራት በብዓመቱ እየን ናይ ኣቦ ወንበርነት ስልጣን ዝርከባ። ኤርትራዊት ኦሎምፒካዊት ኣትለት ራሄል ዳንኤል ብዓርቢ 6ን ሰንበት 8ን ጥሪ ተደራራቢ ዓወት ብምሕፋስ ጎብለል ውድድር ጉያ መሮር ኮይና። ንሳ ኣብቲ ሳን ጆርጆ ሱ ሌግናኖ ኢጣልያ ብዓርቢ ተሳለጠ መበል 66 ውድድር ጉያ መሮር ካምፓቺዮ ኣንተርናሲዮናል ንመወዳድርታ ብምላጽ ናይ ዓመተ 2023 ፈላሚ ዓወታ ኣመዝጊባ። ኣብ ዝሓለፈ ዓመት ኣብ ተመሳሳሊ ቦታ ካልኣይ ደረጃ ብምሓዝ ኣብ ፖድዮም ሓኺራ ዝነበረት ራሄል፣ ነዚ 6 ኪሎ ሜትር ርሕቀት ዝሸፈነ ቅድድም ብ19 ደቓይቕን 10 ካልኢታትን እያ ዓሚማቶ። ራሄል ኣብ ርእሲ እዚ ብቕድሚ ትማሊ ሰንበት ኣብ መበል 79 ውድድር ጉያ መሮር ኤሌጓር ዧን ሞግሬዛ ስጳኛ ኣብ ዘቃንዐቶ ቅድድም ቀዳመይቲ ብምውጻእ ቅድሚ ሳልስቲ ዝረኸበቶ ዓወት ከይሃሰሰ እንከሎ ደጊማ ኣጠርኒዓቶ። ንምኩራት ኣትሌታት ረቲዓ ውሽጢ ሰለስተ መዓልታት ተውላ ዓወታት ዝጨበጠት ውልዶ መንእሰይ ራሄል፣ ድሕሪ ናይ ሰንበት ዓወታ ኣብ ዝሃበቶ ቃል፣ ሙሉእ ኣተኩራ ናብቲ ዝመጽእ ወርሒ 18 ለካቲት ኣብ ኣውስትራልያ ዝካየድ መበል 44 ሻምፒዮን ውድድር ጉያ መሮር ዓለም ምዃኑ ገሊጻ። ክቡራት ሰማዕቲ፣ ብዛዕባ ሃገራውን ኣህጉራውን ዜናታት ስፖርት ዝድህስስ ሰሙናዊ መደብና ድሕሪ ዜና ክቐርብ ምዃኑ ኣቐዲምና ነዘኻኽረኩም። ሕቡራት ኢማራት ዓረብ ተምሃሮ መባእታን ካልኣይን ደረጃ ኣብያተ ትምህርቲ ንኣይሁዳውያን ኣብ እዋን ካልኣይ ውግእ ዓለም ዝወረዶም ግፍዕታት ዘዘንቱ ፍጻሜታት ወይ ሆሎኮስት ክመሃሩ ምውሳና ንመግለጺ ኤምባሲ እታ ሃገር ካብ ኣሜሪካ ብምጥቃስ ኣሶሽየትድ ፕረስ ሓቢሩ። ይኹን እምበር ብዛዕባ እታ ሃገር ወሲዳቶ ዘላ ንካሪክለም ወይ ስርዓተ ትምህርቲ ዝልውጥ ስጉምቲ ብዝምልከት ብመንግስቲ ዝተዋህበ ወግዓዊ ሓበሬታ የለን። እታ ብሸውዓተ መሻይኽ ዝመሓደራ ግዝኣታት ዝቖመት ሕቡራት ኢማራት ዓረብ ካብ ነሓሰ 2020 ጀሚራ ምስ እስራኤል ዝምድና መስሪታ ኣላ። እዘን ክልተ ሃገራት ኣብ ዲፕሎማሲ፣ ቁጠባን ንግድን ከምኡውን ጸጥታ ዘተኮረ ምትሕግጋዝ ከካይዳ ሓያሎ ስምምዓት ከቲመን እየን። ተምሃሮ ሕቡራት ኢማራት ዓረብ ነቲ ንኣይሁዳውያን ኣብ እዋን ካልኣይ ኲናት ዓለም ብስርዓተ ናዚ ናይ ጀርመን ዝወረዶም ግፍዕታት ወይ ሆሎኮስት ኣብ ዓውደ ታሪኽ ክመሃሩ ዘገድድ ስርዓተ ትምህርቲ ምትእትታዋ ኣብ ሓያሎ ሃገራት ዓረብ ኣዘራራቢ ኮይኑ ኣሎ። ክቡራት ሰማዕቲ፣ ዜና ተዛዚሙ ኣሎ።